سلام طعنا هبلي زخبركم تخاتل هورنسكوب نيوز زيناتات زعلت حيزلكم قريبا لخو وانا ون حدشتن حبريتاتات نمركاب اب يوتيوب نداتكم هورنسكوب نيوز سبسكرايب انشيرن لكم يوتيوباتكم صحفولنا ناب زيناتات زعلت قدم مسغاري قند زيناتات تقدم دكتور دبرصيون غبر ميكائيل ناب منግስት ፌደራል ሽምግልና ከምዝላኹ ተፈሊጡም ሚኒስትር ትምህርቲ ዶክተር ብርሃን ነጋ አብይ አዚዝኒ ሰሪሐ ይፈልጥን ዝብል አዘራራቢ ርእይቶ ሂቡ ጉዳይ ታይዋን አሜሪካን ቻይናን ናብ ዝኸፈ ጎንጽ ኸት ዝኽእል ቀይሕ መስመር እዩ ብምባል ፕሬዝዳንት ቻይና ሺ ጂንፒንግ አጠንቅቖም ቀንዲ ርዕሳት ዜና ከቅርበልኩም ጸኒሐ ሐዚ ድማ ናብ ዝርዝሮም دكتور دبرصيون غبر ميكائيل ናብ መንግስት ፌደራል ሽምግልና ከምዝላኹ ተፈሊጡ ትግራይ አብይድ ሓደ ናብ ፌደራል መንግስት ጥራሕ ተጸዋዕነት ዝገበረ ፕሬዝዳንት ወዲቕ አምጽናሓ ሕግን ስርዓትን ክፈርስን ተሓታትነት ክጠፍን በር ኸፊቱ ጸኒሕ እዩ ድማ ኢሎም በኃይል ጠመንጃ አይተጌታቸው ረዳ ካብ መዝነት ድሕሪ ምልዓሎም ነትግራይ ፕሬዝዳንት ግዚያዊ ምሕዳር ትግራይ ኮይኖም ዝመርሕዋ ዝነበሩ ሌተናንት ጀነራል ታደሰ ወረደ በደሌት ህወሓትን መንግስት ፌደራልን ዝተመዘዙ ኳን ተነሩ ዶክተር ደብረጽዮን ገብረ ሚካኤል ንምንታይ ሕዚ ትግራይ አብይድ ሓደ ናብ ፌደራል መንግስት ጥራሕ ተጸዋዕነት ዝገበረ ፕሬዝዳንት ወዲቕ ጸኒሕ ኢሎም ዝተፈልጠ ነገር የለን ዶክተር ደብረጽዮን ሌተናንት ጀነራል ታደሰ ወረደ ዝመርሕዎ ግዚያዊ ምሕዳር ትግራይ በኃይል ፍሪሶም ፕሬዝዳንት ትግራይ ኮይነ ተቐበየለኹ ድሕሪ ምባሎም ንፈለማ ግዘ ንሚድያታት መግለጺ ሂቦም ኣለዉ ሎም ረፋድ ንምራኸብቲ ሓፋሽ ትግራይ ኣብ ዝሃቦ መግለጺ መሰረት ድሌትን ጠለብን ህዝቢ ትግራይ ውሳነ ኣብያተ ምኽርን ዝተመለሰ ተወንዚፉ ዝጸንሐ መንግስቲ ትግራይ ብዕልን ኣቦቱ ተመሊሱ ስርሑ ምስራሕን ከም ዝጀመረ ሕዚ ድማ ትግራይ ዓዲ ሕግን ስርዓትን ምዃና ተረዲና ናብ ሕግን ስርዓትን መምላስና ዘረጋግጽ እምበር ንኹናት መበገስ ወይ ድማ ኣዋጅ ኩናት ተገይር መውሳድ ምርዳእ ጌጋ ኢሎም ዶክተር ደብረጽዮን መሰረት ጠለብን ድሌትን ህዝቢ ትግራይ ተወንዚፉ ዝጸንሐ ቤት ምኽርን መንግስትን ትግራይ ናብ ቦቱ ተመሊሱ እንትብሉ ህዝቢ ትግራይ ዝብልዎ ኣየናይ ህዝቢ እዩ ጠለብ ህዝቢ ትግራይ ከም ትሕዝን ሰሙን ውድወምን ዝኸድዎ ዘለው ታንዲድካ ናብ ኩናት ምታውዲው ዝኸውን ዘሎም ኣቀታትላ ፋኖን ሻዕብያን ካብ ኣቀታትላ መንግስት ፌደራል ይሕሸካ ኢሎም ቀታሊዩ ስለዝመረጹሉ ዶ ይኸውን ህወሓት 1000 ዓመት ንገሲሉ ናብ ስልጣን ክምለሱ መሪጽዎም ኢሎም ርእይቶም ዝሃቦ ወገናት ወነለው ኩላትና ተጋሩ ስለ ትግራይ ክንመክር ይግባና ዝበሉ ዶክተር ደብረጽዮን ኣብ ትግራይ ኾነ ካብ ትግራይ ወጻእ ዘለው ተጋሩ ሁሎም ዘሎም ፖለቲካዊ ፈላላይ ብዘይገድስ ተቀራሪብኻ ንምምኻርን ንምዝታይን ድልዋቲና ድማ ኢሎም ሕዙን ኣፈላላይ ብዘይገድስ ኩላትና ተጋሩ ስለ ትግራይ ንምከር ዝበሉ ዶክተር ደብረጽዮን ኣይተጌታቸው ረዳን መሓውሮምን ኣብ መኸተ ምን ተዓዶም ምስ ህዝቦም መሪር ዋጋ ዝኸፈሉ በዓል ጉዕሽ ገብረ ወደንጥሩን ካልኦት ተጋደልትን ጋዜጠኛታት ምሁራትን ፖለቲካዊ ውድባትን ዝፈትው ዓዶምን ህዝቦምን ገዲፎም ብትእዛዝ ውድቦም ህወሓት በኃይል ጠመንጃ ቁልፍና ተሰብረ ዝተሳደዱ ብዙሓት ተጋሩ ካብ ካልእ ፕላኔት ዝመጹ ስደተኛታት ስለ ዝኾኑ ይኸውን ብምባል በኣፍጨለ ኣብ ተግባር ዘየለ ንዝኾነ መግለጽ ዶክተር ደብረጽዮን ዝተቃወሙ ብዙሓት እዮም ውዕሊ ፕሪቶሪያ ብዘይ ምትግባር ተወንዚፉ ዝጸንሐ ቤት ምኽሪ ትግራይ ብድሌት ህዝቢ ትግራይ ናብ ስርሑ ክምለስ ምኽኣሉ ኩናት ምእዋጅ ክኸውን ይኽእልን ዝበሉ ዶክተር ደብረጽዮን ሕዝውን እንተኾነ ድሌት ህዝብን መንግስትን ትግራይ ኮነ ሕርያ ውዱ ህወሓት ኩሉ ነገር ብዘተን በሰላምን ክፍታሕ ዋላ እኳ እንተኾነ በወገን መንግስት ኢትዮጵያ ግን እነቕርቦ ናይ ሰላም ጻውዒት ጸማም እዝኒ ብምሃብ ነዳዲ ዓጽዩ በጀት መድሓኒትን ብምኽልካል ትግራይ ናብ ክባን ዕጽዋን ክተኣቱ ገይርዋ ኢሎም ኣብ ትግራይ ልዕሊ መረጻ ምክያድ ካልእ መማረጽ ከም ዘየለ ህዝብን መንግስትን ከም ዝኣምኑ ዝገለጹ ዶክተር ደብረጽዮን ይኹን እምበር ሕዝብ ዘሎ ኹነታት ማለት እውን ዝተቆራረሰ ትግራይ ሒዝካ ዝተመዛበለ ዝተሰደደ ህዝቢ ትግራይ እንከይመለስካ ዝካየድ መረጻ መሬትን ህዝብን ትግራይ ምህጋር እምበር ካልእ ትርጉም ከም ዘይብሉ ገሊጾም ናይ 2018 ዓመተ ምህረት በጀት ክሳብ ሕዚ 400 ሚታው ጥራሕ ናብቲ ዝነበረ ግዚያዊ ምሕዳር ከም ዝተላኸን እቲ 60 ሚታው ግን ስለ ዘይተለቀቀ መሃያ ሰራሕተኛታት መንግስት ክኽፈል ብዘይ ምኻሉ ብርክት ዝበለ ኣብያተ ትምህርቲ ከም ዝተዓጽዋን ኣብ ልዕሊ እዚ
መንግስት ፌደራል ህዝብ ትግራይ ንምርዓድ ኮነ ተባሂሉ ነፈርቱ ግን ድሮናትን ናብ ትግራይ ይልኽ ከም ዘለውን እውን ገሊጾም ኣለዉ። ዕጥቂ ሒዞም ናብ ህዝቦም ክትክሱ ዝፍትኑን ዝሓስቡን ዘለዉ ተጋሩ ናብ ልቦም ተመሊሶም ዓዶም ኣትዮም ምስ መንግስት ትግራይ ህዝቢ ትግራይን ክዝትዩ ኣብ ህልውይ ኩነታት ትግራይ ክሳተፉን ከም ዝግባእ መንግስት ትግራይ ምስ ኩሎም ተጋሩ ዘሎ ኣፈላላይ ብልዝም ንምፍታሕ እምበር ብጎንፅን ተኹስን ክፍታሕ ድሌት ዘይብሉ ናብ ዓዶም ክምለሱ ድማ ጸውዖም ኣለዉ። ዶክተር ደብረጽዮን ገብረ ሚካኤል ኣነ ፕሬዚደንት ክኸውን ውሕስና ይወሃበኒ ቤት ምኽሪ እውን ክብትነ እየ ዝብል ሽምግልና ናብ መንግስት ፌደራል ኣብ ኣዲስ ኣበባ ብዝርከቡ ንዶክተር ደብረጽዮን ዝቐርቡ ሃፋት መቢሎም ናብ መንግስት ፌደራል ሽምግልና ከም ዝለኣኹን ሕቶ ከም ዘቕረቡን እውን ተፈሊጡሎም መንግስት ፌደራል ፕሬዚደንት ግዝያዊ ምምሕዳር ትግራይ ገይሩ ሹመተይ እንተጽሪቕለይ ብሓባር ንምስራሕ ቅሩብየ ዝብል መልእኽቲ ምስዳዶም እውን ፍልፍላትና ካብ ኣዲስ ኣበባ ገሊጾም ኣለዉ። ብተመሳሳሊ ዶክተር ደብረጽዮን ገብረ ሚካኤል ኣብ ስዑድ ዓረብ ሞት ፍርዲ ዝተፈርዶም ስደተኛታት ተጋሩ ምሕረት ክግበረሎም ናብ ሚኒስትር ጉዳያት ወፃኢ ስዑድ ዓረብ ልዑል ፋይሰል ቢን ፋርሃን አልሰዓድ ኣብ ዝለኣኽዎ ዕላው ደብዳቤ ኣብ ስዑድ ዓረብ ኣብ ከቢድ ሓደጋን ዝርከቡ ስደተኛታት ተጋሩ ምሕረትን ሓለዋን ክግበረሎም ሓቲቶም ኣለዉ። ብኣማይቲ ዝቑፀሩ ተወለድቲ ትግራይ ኣብ ስዑድ ዓረብ ናይ ሞት ፍርዲ ተፈሪድዎም ኣብ ከቢድ ኩነታት ከም ዘለዎ በመጥቃስ መንግስት ስዑድ ዓረብ ነዚ ኩነታት ደው ከብሎ ተማሕጺኖም እቶም ስደተኛታት ኣብ ትግራይ ብዘጋጠመ ኩናትን ሰብኣዊ ቅልውላውን ህይወቶም ንምድሓን ዝተሰደዱ ዳ እምበር ገበነኛታት ከም ዘይኮኑውን ዶክተር ደብረጽዮን ኣብ ዝለኣኽዎ ደብዳቤ ኣፍሊጦም ኣለዉ። ስለዝኾነ መንግስት ስዑድ ዓረብ ካብ ዘለዎ ሰብኣዊ ርህራሄን እስላማዊ ክብርታት እንተበጊሱ ሞት ንዝተፈርዶም ስደተኛታት ምሕረት ክገብረሎምን ካብ ካልኦት ከበድቲ ስጉምትታት ክከላኸለሎምን ሓቲቶም ኣለዉ። ዶክተር ደብረጽዮን ዝጸሓፍዎ ደብዳቤ ምስ ሕጋውነቱን ቅንዕና ዝተጻሓፈሉ መንገዲ እንተተሓሒዙ ዝተፈላለዩ ተጋሩ ርእይቶታት እናሃብሉ እዮም። ካብቶም ርእይቶ ዘቕረቡ ኣባል ብሄራዊ መሪሕነት ሳልሳይ ወያነ ትግራይ ኣይተ ኣሉላ ሃይለ እዮም። ኣይተ ኣሉላ እቲ ርእሲ ሸፋቱ ናብ መንግስቲ ሳውዲ ዓረብያ ከም መራሒ መንግስቲ ኮይኑ ደብዳቤ ጽሒፉ ርአዮም ኣብ ስዑዲ ዘለዉ ተጋሩ ዓዶም ራሕሪሖም ግዳይ ውርደት ሞትን ስቃይን ዝኾኑ ዘለዉ ብሰንኪ ንሱን ጉጅሉን ንትግራይ ሓኒቆም ትንፋስኪ ከውፃና ኢሎም ዝገብርዎ ዘለዉ ዕብዳን እዩ ብምባል ገሊጾም ኣለዉ። ሕዝውን ነቶም ዝተረፉ ኣሕዋቶም ብሽመኸተ ገፊፉ ናብ ሞት ቆስቁስ ዝጓየ ዘሎ ሽፍታ ኣብ ኢድ ካልኦት ብዛዕባ ዘለዎ መናእሰይ ተጋሩ ክሓስብ ኣይኽእልን እንታይ ህዝባዊ ኣጀንዳ ኣልዒለ ከም ፕሬዚደንት ክፍርም ካብ ዝብል ሸቐጥ ወፃኢ ካልእ ዕላማ የብሉን እምበር ዓለም ለኸ ፍልጦ ዘሎ ውዕል ፕሪቶሪያ ኣፍሪሱ ብዓመፅን ጉልበትን ዘጣየሾ ናይ ሸፋቱ ጉጅለ ወኪሉ ብድፍረት ደብዳቤ ኣይምፅሓፈን ኢሎም ኣይተኣሉላ እወ ብዛዕባ እዞም ኣብ ኣፍ ሞት ዘለዉ ተጋሩ ተዝሓስብ ነይሩ እቶም መራሕቲ ስዑዲ በቲ ዝጾምዶ ውልቀ መላኺ ኢሳያስ ኣቢሉ መቕረቦ ንሱ ይኹን እቲ መጽነቲ ተጋሩ ጸማዲኡ ከምኡ ክገብሩ ኣይኽእሉን እዮም ንምንታይ ጽምዶ ውልቀ መላኽ ተድሒኑ ተጋሩ ክጥፍእ ዝተኣሰረ ናይ ጥፋት ቃል ኪዳን ስለ ዝኾነ ብምባል ተቃውሞኦም ኣስሚዖም ኣለዉ ኣይተኣሉላ ሚኒስትር ትምህርቲ ኢትዮጵያ ዶክተር ብርሃኑ ነጋ ዶክተር አብይ አዚዝኒ ሰሪሐ ይፈልጥን ዝብል አዘራራቢ ርእይቶ ሂቡ ትማሊ ምስ ሻዕብያ ከም ዘይሰርሐ ሎሚ ምስ ሻዕብያ ዝሰርሑ ሓይልታት ክኾነን ድማ ተራእዩሎ ንሱ ምስ ሻዕብያ ምስራሕ ጽድቅ ክኸውን ከሎ ካልኦት ምስ ሻዕብያ ክትሓወር ከሎ ሓጢያትዩ ብምባል ንንባዕሉ ዝጓነጽ ሓሳባት እንትህብ ተሰሚዑ ብተወሳኺ ንሓሳብ ምሕዝነት ሓይልታት ህወሓት ሻዕብያን ኣምሓራን ብዝምልከት እቶም ሰለስቲኦም ሓይልታት ምናልባት ናይ ገዛ ርእሶም ሃገር ምስራት እንተዘይኮይኑ ናይ ሓባር ሕልሚ ዘለዎም ኣይመስለንን ኢሉ ንሓሳብ ምሕዝነት ሓይልታት ህወሓት ሻዕብያ ኣምሓራን ብዝምልከት እቶም ሰለስቲኦም ሓይልታት ምናልባት ናይ ገዛ ርእሶም ሃገር ምስራት እንተዘይኮይኑ ናይ ሓባር ሕልምን ኣጀንዳን ክህልዎም ኣይኽእልን ኢሉ ኣብ ስርዓት ብልጽግና ሚኒስትር ትምህርቲ ኮይኑ በቀዳማይ ሚኒስትር አብይ አሕመድ ዝተመዘዘ ብርሃኑ ነጋ አብይ አዚዝኒ ሓንቲ ስራሕ ሰሪሐ ይፈልጥን ዝብል ምስ ሓቂ ዝጓነጽ ኣዘራራብ ርእይቶ ሂቡሎም ብርሃኑ ነጋ ኣብ ቀረባ መዓልቲ ኣብ ዝነበረ ቃለ ማሕተት ምስ ሻዕብያ ዝነበረ ርክብ ኣብ ዝዋን ምስ ሻዕብያ ይሰርሑ ኣለዉ ብዛዕባ ዝበሎም ሓይልታት መሰረት ገይሩ ሓሳብ ሂቡ ንዓመታት ምስ ሻዕብያ ኢድን ጓንትን ኮይኑ ኣንጻር ሃገሩ ዝሰርሕ ዝነበረ ስራሕቲ ርትዓዊ እንትብል ሕዚ ምስ ሻዕብያ ጽምዶ ፈጢሮም ይሰርሑ ኣለውን ዝበሎም ሓይልታት ግን ክሓድቲ ኢሉ بموقاسو مسحقي شرافات كوينلو كمون محزنة هوحات شعبيان صمدو هوحات شعبيان حيلتا تمحران وهدت زيتن ماينيو بمبال تلاقيتم
ህወሓት ዝቃወም ዝነበረ ትግራይ ከይግንጽላን ንኢትዮጵያ ከይበታትናን በመስጋእ እየ ዝበለ ብርሃኑ ነጋ ብልጽግና ዝደገፍና ድማ ንኢትዮጵያ ከመቃቅላ ኢልና ስለ ዘይንሓስብ ድማ ኢሉ ነቱ ሽመት ዝተኸበሉ መንግስቲ ፌደራል ሻዕብያ ደመኛ ጸላ ህወሓት እዩ ሻዕብያ ህወሓት ይኹን ብሄርተኛታት አምሓራ ሕብራዊ ዕላማ የብሎምን እዞም ሓይልታት ተኣኪቦም ዝቃለስሉ ዘለው ናይ ገዛ ርእሶም ሃገሮም ፈጢሮም ኢትዮጵያ ንኽበታትንዋ እዮም ሓንቲ ሃገር ግን ክፈጥሩ ይኽእሉን ኢሉ ካልእ እቲ ፕሮፌሰር ኣብዚ ቃለ ማሕተት ዘልዕሎ ነጥቢ ብዛዕባ ለውጢ 2010 እዩ እቲ ለውጢ ኣብ ዝመፀሉ እዋን ኣሰላልፋ ፖለቲካዊ ሓይልታት ብዝምልከት መጽናዕትን ትንታነን ከም ዘካየደ ጠቂሱ ኣብ መወዳእታ ድማ ኣብይ ብዛዕባ ኢትዮጵያ ዝነበረ ሓሳብ ስለ ዝሐሸ ነተሰላልፋ ከም ዝመረፀ ገሊጹሎም እቲ ዝሐሸ ዝበለ ነጥቢ ዋላኳ እንተ ዘይገለጸ ድሕሪ ስርዓት ደርጊ ብዛዕባ ኢትዮጵያውነትን ኢትዮጵያን ዝግደስ ሓይሊ ምክልኻል ኣለና ዝበለ ኣይተ ብርሃኑ ድሕሪ ስርዓት ደርጊ ብዛዕባ ኢትዮጵያውነትን ኢትዮጵያን ዝግደስ ሓይሊ ምክልኻል ኣለና ዝበለ ዶክተር ብርሃኑ ቅድሚ 5 ዓመት ኣብ ነፍሲ ወከፍ ዓዲ ብብሄራት ዝዓጠቐ ፍሉይ ሓይሊ ነይሩ ሕጂ ግን ከምዚ ዓይነት ነገር ኣብ ትካላት መንግስቲ ይረአን ግን እቲ ሕጂ ዘሎ ሓይሊ ምክልኻል ዕጡቕን ሓይሊ ሰብን ጥራይ ዘይኮነስ ብኣተሓሳስቡ እውን ኢትዮጵያዊ እዩ እዚ ድሕሪ ነዊሕ እዋን እዩ ተፈጢሩ ክብል ገሊጹሎም ኣብዚ ሕዚ እዋን ተወከል ትግራይ ዘግለለ ሰራዊት ምክልኻል እናሃለዎ ኣብ ትግራይ ሲቪላት ዝጨፍጨፈ ኣብ ኣምሓራን ኦሮምያን ሲቪላት ዝጭፍጭፍን ሓይሊ ምክልኻል ኢትዮጵያ ዝመስል ሰራዊት ተሃኒጹ መባል ምናልባት ብርሃኑ ነጋ ዝደልያ ኢትዮጵያ ዜጋታታ እትጭፍጭፍ ኢትዮጵያ ዶ ትኸውን ዝብሉ ወሃው ትርኢቶ እውን ነይሮም ብብልጽግና ናይ ሽሞት ኣማራጺ ከም ዝተዋሃወን ሚኒስቴር ትምህርቲ ክኸውን ከም ዝመረጸን ሚኒስቴር ትምህርቲ ኮይኑ ከገልግል ድሕሪ ምጅማሩ ዶክተር አብይ ኣዚዝዎ ከም ዘይፈልጥን ኣዚዝዎውን ክሰርሕ ከም ዘይኽእል ገሊጹሎም ዶክተር ብርሃኑ ነጋ ካብቶም ብህረፍ ስልጣንን ፖለቲካዊ ዕጥራንን ዝፍለጡ ፖለቲከኛታት ሓደ ኮይኑ ኣባል ኢሃፓ ቅንጅት ግንቦት 7 ሕዝውን ኣባል ኢዜማ ኮይኑ ዝሰርሕ ዘሎ እንትኸውን ምስ ብልጽግና ንምውሃድ ኣብ ከይዲ ከም ዘለውን ጸብጻባት እናገለጹ እዮም ጉዳይ ታይዋን ንኣሜሪካን ቻይናን ናብ ዝኸፍአ ጎንፂ ከእቱ ዝኽእል ቀይሕ መስመር እዩ ብምባል ፕሬዚደንት ቻይና ሺ ጂንፒንግ ኣጠንቂቑ ፕሬዚደንት ሺ ኣብ መንጎ ዓበይቲ ቁጠባ ኣብ መንጎ ወነንቲ ዓብይ ቁጠባ ዓለም ዝኾና ሃገራት ቻይናን ኣሜሪካን ዘሎ ንግዳዊ ዝምድና ኣብ ሓበራዊ ረብሓን እንካን ሃባን ዝብል መትከል ዝተመስረተ ምዃኑ እውን ገሊጹሎም ኣብ መንጎ ክልቴን ሃገራት ዝግበር ስትራቴጂካዊ ምትሕብባር ንክልቴን ወገናት ዕቤት ዘምጽእ እኳ እንተኾነ ግጭት ግን ንሃገራዊ ረብሓ ክልቴን ሃገራት ዝጎድ ምዃኑ ድማ እቶም ፕሬዚደንት ኣጠንቂቖም መሰረት ጸብጻብ ሽንዋ እትርጉ ዝምድና ንግዲ ቻይናን ኣሜሪካን ንመሰረታዊ ረብሓታት ክልቴኦም ህዝብታት ዘገልግል ጥራይ ዘይኮነስ ኣብ ዓለማዊ ቁጠባዊ ዕቤት እውን መተካእታ ዘይብሉ ተራ ከም ዘለዎ ኣመልኪቶም ክልቴን ሃገራት ዘለዎን ንጽጽር ብልጫታትን ተጠቂመን ንክልቴን ዝጠቅምን ንምርጋዕ ዕዳጋ ዓለም ዓብይ ረብሓ ዘለዎን ክልታዊ ንግዲ ኣቑሑት ኣካይደን ከም ዘለዋ እውን ገሊጹ እዩ ቻይና ኮኔላ ንግዳዊ መኽሰብ ከም ዘይትስዕብ ዝገለጸ ተመሳሳሊ ፍልፍል እዚ ሕዚ ዘሎ ንግዳዊ ዘይምዕሩይነት ዘትርፍ ውጽኢት መዋቕራዊ ኩነታት ቁጠባ ኣሜሪካን ዓለማዊ ምክፋል ስራሕን ምዃኑ እውን ገሊጹሎ ብዘይካ ንግዲ ኣቑሑት ኣገልግሎትን ክልታዊ ኢንቨስትመንት ክልቴን ሃገራት እውን ቁልጡፍ ዕብየት ይርኢ ከም ዘሎ ገሊጹሎ መንጎ ቻይናን ኣሜሪካን ዝካየድ ንግድን ኢንቨስትመንትን ንኩባንያታትን ተጠቃምነት ዝጭበጥ ረብሓታት የምጽእ ከም ዘሎን እዚ ድማ እቲ ምትሕባር ንክልቴን ወገናት ዓወት ከም ዘምጽእ ወይ ውን ዊን አፕሮች የስዕብ ከም ዘሎን ገሊጹሎም ፕሬዚደንት ሺ ሎሚ ንትራምፕ ኣብ ዝሃበዎ መግለጺ ታይዋን ኣብ መንጎ ቻይናን ኣሜሪካን መበገስ ጎንፂ ከይትኸውን ኣጠንቂቖም ቤጂንግ ነቲ ክርክር ከም ሓውን ማይን ዘይዕረቕ ብምባል ታይዋን ካብ ቻይና ምንጻል ዘይሕለም ምዃኑ ኣገንዚቦም ትራምፕ 5 ግዜ ብዛዕባ ታይዋን ተሓቲቶም ብስቕታ ሓሊፎም ወለው ወሃብ ቃል ሚኒስትር ጉዳያት ወጻኢ ቻይና ሞ ኒንግ ድሕሪ ክልታዊ መግለጺ ቤጂንግ ኣውፂኢሎም ሺ ንትራምፕ ኣብ ዝሃቦ መግለጺ ምስዚ ተታሒዙ ክልታዊ ዝምድና ሓፈሻዊ ምርግጋእ ሰላምን ዘምጽእ ይብሉ ከም ዝሓስብ ገሊጹሉ ኢሉ እንተዘይ ኮይኑ ግና ንክልቴን ሃገራት ናብ ጎንፂ ከእትዎን ከም ዝኽእል ንኹሉ ዝምድና ኣብ ዓብይ ሓደጋ ከእትዎ ከም ዝኽእል ምግላጾም ማኡ ገሊጹሎም ናጽነት ታይዋን ስግረ መጻቦ ሰላምን ከም ሓውን ማይን ዘይዕረቕ ምዃኑ ማኡ ወሲኹ ገሊጹሎም እዚ ቋንቋ ድሕሪ 10 ዓመታት ኣብ ዋዕላ ኣሜሪካን ቻይናን ዝሃወቶ ርሱን መጠንቀቕታ ጉዳይ ታይዋን ምዃኑ እውን እናተገለጸ እዩ ምምሕዳር ትራምፕ ኣብ ወርሒ ጥሪ ኮንግረስ ካብ ዘጽደቆ ድሓር ንታይዋን 14 ቢልዮን ዶላር ዝግመት ናይ ኣጽዋር መሸጣ ፓኬጅ ሒዙሎም زخبركم تخطاتلتنا زيناتات هورنسكوب نيوز عم مكتتال صنيحكم اب قصال بخالو زيناتات كساب نراخب سلام